أرئست زينة بسم مسرح سلام وعلى بريتوريا حزب تجراي بجونسايد أو سرعة بلصقنا بسلحتا كسأنتا يجباني لهم مكتل بريزيدنت تجراي أيت أماني لسفا تناوي حوز أنحب ورقة زوها بهجرة وملك فتنا 10 طفلي زمنة مرت كلتشن 10 شمونتن أمة مرت لما عنت بعلي تجمير بيرو حرشان هفت تفترون تجراي نعسرت حموشتش حرستوت حموشتش كونتال زمن أو الدخول بحجز كم زب أفليت وزولن كالوتن نايز علت كندي نتوتاتهم سلام تعنا هذا اللي زغوركم تملكتنا نزعلت زيز حرميم زيناتات تلفزيون تجراي أرست زيناتات بمل لا يفلمنا حزد ما نبى زرزراتهم كنسجر زيناتات بممرح حافظ جورو بمداي ملكة قوانقو أدما سلمون هايلو بسم الله سمويا ستيديو تلفزيون تجراي حبرناكم كنسن إحنا نمكت تالكم بمعدام نبى فلما زينك سجر بسم مسرح سلام وعلى بريتوريا حزب تجراي بجونسايد أو سرعة بلصقنا بسلحتا كسأنتا يجباني لهم مكتل بريزيدنت تجراي أيت أماني لسفام كومشن بوليس تجراي زبط نبيراو برسات بزبل مري حساب أبستدالو سند بيراو دحنت مس أولاتو زت أكايدلو هاي لسلاسي قبر مكائل توصح يزلو أولات بوليس كوميشن تجراي زبط نبيراو برسات بزبل مري حساب أبستدالو سند بيراو دحنت زت كايدم سممعو على سلام بريتوريا نحادك تنت نحادك نبر زي كونس نقولهم مزبطات سلام تحتاتنت الناس فينو حق منقستاو متكلاتن سواو مسلاتن الرقاقيصو غزاتا وحدنتن تمزابلتن نام مربتهم كملسن داغمهن صد كسالت انتبايليو تفري مزبلو مكتل بريزيدنت تجراي ايت امان يلسفا خوينغنا تسفاز تجبرلو على سلام بريتوريا سرعات بلص قلنا بسم مسرح سلام تجراي نمن بتتانن نمن بركاخن كسرح صنحيلهم حزب تجراي تجمر تقدامنت جونسايد تفصملو زصنت حزبيو حزب تجراي الاولونتو استمنطل حزبيو حزب تجراي مثل عرسو وسانو استمنطل حزبيو حزب تجراي كي حوي بجتو بخصادو استتحازه حزبيو سلازي حزب تجراي كنبرك خلني ابزع عدزي حيال نغس زخوان حزب تجراي بركي كان امين بيل كانيو إلو زعمن سرعتي بمقانون حزب تجراي بسلحتا كصنت زي كونس لون وكراغصن كنبرن مسل سلازلو زبت نبهراو برست زبل حساب حيزو ابل علم مقابر جونسايد او سرعت بلصقنا هلون كراغص يلوم سرعت بلصقنا نحزب تجراي كم كرداويانن كم بيافراز نور عنتو يزولكم ايغو زبالو حزبن بتينو تجراي فورميو قبل علي مقابر حزب تجراي كنقص دل زول سرعتي سلازي ابز خنتات زي كوينا زبط نبيهراو برست هلونا نان دحننتنا نكا ام مقابر سرعت بلصقنا يزرغاغص نابزل قلص زخونت قوام اتينا لنا مالت لعلاونت مالت باغن دليتن حزبن مسل عرسو وسانن يزبلو كوميشن بوليس تجراي جنرال يحدغوسيوم لونا نمرغا زبط نبيهراو برستيلنا كاب طفات كندحن يغبايلم زبط البهراوي برسد إلنا نلعب كنا سلزنا فمنا يكونه سلز أجمعنا يكونه تجفيعنا تبدلنا نهلنا ون تاريخنا نتفقت آمين الكام قبال نبارنت آمين الكام قبال يكونه مو حزون آمين لنا نقبله تفقت نبارنتن يلن بحيل استورة لوعلاونتنا لوعلاونت مالت مريت مالت راح يكون لوعلاونت مالت فؤاد نايت حزبي دليت نايت حزبي باقي نايت حزبي تكبارو زغبرولي حزبي لوعلاوي ناي سلطان بعلوانا ازي خا امريتو مربتو يزغلص احنا مربتنا عينا تنطيقنا زلنا زبط نبيهراو برسات لنا نلعل هلوننا دحننتنا ام مقابر صلاتنا ايو زرغاغص ساتفت تزتبو غنم بهراو هلاون غزاتاو حدنتن تجراي نمحاسن نمملاسن دلوات كم زخنو ارغاغيصم حزب تجراي سلامون دحننتن نمرغاز كم سراويت تجراي كنغورز غبنا نجر
مريتنا حزوه زلو صلاي نممكات حيال دلو خنقبر يقبا صلاي خا قطو تملس تخيل دولا خان دحر عترني خي حمرا طرا يخونن 146 تفاناقلتي مطاليا زلو حزبنا لنا اززبس بقى خما إلنا وخينبر بوحج الدمسس فقد كندا بقرن بسحتني وقع تاي سرح زله تاينا نسرح زلنا جيزي يخيدله تا جيزي نسا دمو كتصبب لوا وا كم تا جيزي وندنا كون لا ندحر كما خوينا ندحر زنقعنا كنزنقع يبلنا بحالا ايه سبر زينا نارا خموتاو ايتفقدنا كلنا اينا سبرا زقبنا حيزي ببعاعمنا ጸገማት ትግራይ ንክፍትሑ ሰራዊት ትግራይ ካብ ዝኾነ እዋን ንላዕሊ ብሓይሊ ሰብን ሎጂስቲክን ክሕይል ኣብ ምግባር ኩሉ እጃሙ ከበርክት ከም ዝግባእ ፕሮፌሰር ክንፈ ብርሃ ገሊጾም። ፕሮፌሰር ክንፈ ብርሃ ነዚ ዝገለጹ ሰራሕተኛታት ኤጀንሲ መራኸቢ ሓፋሽ ትግራይ መድረኽ ዘበት ንብሔራዊ ብርሰት ኣብ ዘሳለጥሉ እዋን እዩ። ገብረ እግዚአብሔር ገዳሙ ነቲ መድረኽ ተኸታቲሉ ዝስዕብ ጸብጻብ ኣሰናዲዩ ኣሎ። ሰራሕተኛታት ኤጀንሲ መራኸቢ ሓፋሽ ትግራይ መድረኽ ዘበት ንብሔራዊ ብርሰት ዘሳለጡ ኮይኖም ኣብ ዝርያት ዛዕባ ፕሮፌሰር ክንፈ ብርሃ መበገሲ ሓሳብ ኣቕሪቦም። ሰራሕተኛታት ኣሚሓት ብዛዕባ ዘሎ ዲፕሎማሲ ምስ ጎራዊ ህዝብታትን ሃገራትን ዝግበር ምሕዝነት ኢሉ ድማ ኣብ መደብ ምስላፍ ዝረኣዩ ሓላፍ ዘላፋት ኣመልኪቶም ሕቶን ርእስን ኣቕሪቦም። ህላወን ድሕንነትናን ዓርሰ ውሳነናን ኣብ መቃብር ስርዓት ብልጽግና እዩ ዝብል ውሳነ ወይ ከዓ መደምደምታ قبل يزور أبو خمولك. مزا قال زخونة هاجرك خمينا هنكتلنا. حجة فيدراليس حيلي تات قال لنا عمل. بقلت يخزر ربز الله. تنام حد نتلا خن تنكر تخلنا سبنا خن نكب زلنا نمتينا حد جزين نقبر نمتينا عرق زين نقبر. وين السوق نبر وين إحنا خن نبر زبلنا قرق وسط خلاله. كم ميديا جن كم تجتبهاله تي عبيك على سوزلو ميديا أيو. أبزي تمرت كلينا أيو. أفعل علينا خم أفعل علينا. إمنتنا خم إمنتنا. كم تجارجن حدا خوينا نسأله تجراي نسأله تجارز مسألة أي نمكتيا. كين برسس لعلة الصراحة ناس. نحنا خنمكتينا بعلنا. زبل كان وسدينا زلنا زبلون زيون مراي. نتمثل على الحتوتات ملس ذهبوا بروفيسور كنف ابراهام سراو تግራይ ካብ ዝኾነ እዋን ላዕሊ بحيل ሰምን ሎጂስቲክን ክሕይል ከም ዝግባእ ምስ ገለጹም ብፍላይ ድማ ምሕዝነት ኣብ ምጥንኻርን ድሕነት ህዝቢ ትግራይ ኣብ ዘረጋግፁ ስራሕትን ብዕቱ ይስራሕ ከም ዘሎ ተዛሪቦም ክሰዓር ኣለዎ ድሕሪኡ ኸ ኢልኩም ዝሓተትኩም ኣሎ ብግልጽ እዩ ተነጊሩ ዝተማለአ መሰል ዓርሰ ውሳነ ክረጋገጽ ክኽእል ኣለዎ ኣብ ታሪኽ ትግራይ ብዙሓት ናይ መሬት ምዝባጥ ዋናት ኣለዉ ናብ 20 ዝኾኑ ሊስት ዝገበርናዮም ኩሎም እንታብ ታሪኽካ ካብ ዘይምምሃር ዝነቕሉ እዮም ድሕሪ ሕዚ ህልወና ጉዕዞ ናብ ብራኸ ይኸውን ዘሎ ስለዚ ተጃምርኡ ናይቲ ምሕዝነት ጽቡቕ እዩ ዝኸይድ ዘሎ ሕዚ ናይ ሃለዋትን ድሕንነትን ማለት ናይ ምህላውን ዘይምህላውን ሓደጋ እኒአና ዘበት ንብሔራዊ ብርሰት ኢልና የበረስና ንሺ እሞኸ ድሕሪኡ ዝብል ሕቶ ዝቐረበ ድሕሪኡ ናብ ዝለዓለ ብራኸ ድሕሪኡ እውን ቻለንጅ ይህሉን ማለት ኣይኮነን ተዋሕሊልካ ከመይ እንተገበርካ ይሰልጥ ዝብሉን ብዕምቆት ይረአ እዩ ብዲፕሎማሲ እንታይ ይሰርሕ ኣሎ ዝብል ዘልዕልኩም ሕቶ ኣሎ ምስ ዝሞተ ሓዘኔታ ናይ ሓዘኔታ ዲፕሎማሲ የለ ናይ ብሔራዊ ረብሓኻ መረጋገፂ ግን ከዓ ክስራሕሉ እውን ኣሎ ናይ ባዕሉ ጥበብ ናይ ባዕሉ ሳይንስ ኣሎ ሙኩራት ዲፕሎማሰኛታት ኣለውና ከም ብሓዱሽ ተወዲቦም ብምሉእ ዓለም ዓብይ ምንቅስቃስ እዩ ዘሎ ኣካይድ ስራሕ ኤጀንሲ መራኸቢ ሓፋሽ ትግራይ ኣይተ ኣባድ ገብረስላሴ ቦገኖም ከም ሰራሕተኛታት እቲ ትካል ብግዜ የለን መንፈስ ነቲ ኩነታት ተረዲእና ክንሰርሕ ይግባእ ኢሎም ብዘይ ዝኾነ ምሕረት ብዘይ ዝኾነ ማለት ሰጋእ ማጋእን ብዝለዓለ ጥበብን ኮሚትመንትን እዘን ኣብ ክልቲአን ንሰርሐን ኣብ ፀላእ እውን ኣብ ወገን እውን ንሰርሐን ስራሕቲ ናብ ዝለዓለ ብልሒ ናብ ዝለዓለ ብርኪ ከነሰጋግሮ ብግዜ የለን መንፈስ ነቲ ኩነታት ተረዲእና ብዝለዓለ መንገዲ ህዝቢ ትግራይ ዘበት ንብሔራዊ ብርሰት እዩ ዝብሉ ዘሎ ስለዝኾነ
ሚዲያና ናይዝ ከምዚ ዘሎ መንቀሳቀስ ማእከል ኮይኑ መቃልሕ ኮይኑ ድምፂ ኮይኑ ህዝቢ ትግራይ ኣብዛ መኸተ ህልውና ክዓስል ህዝቢ ትግራይ ህልውናኡ ክሳብ ዘረጋግጽ ብሕራነ ከም ዝቃለሱ ተሳተፍቲ ህዝባዊ ኮንፈረንስ ከተማ መቐለ ፍሊጦም ተሳተፍቲ ሻምናይ ህዝባዊ ኮንፈረንስ ከተማ መቐለ 11 ነጥብታት መግለጺ ቅዋም ብምውጻእ መድረኽ ዘበት ንብሔራዊ ብርሰት ዛዚሞም ሃፍታይ ባህረ ኣብዚ ዛዕባ እዚ ተወሳኺ ዘሎ ተሳተፍቲ ሻምናይ ህዝባዊ ኮንፈረንስ ከተማ መቐለ 11 ነጥብታት መግለጽ ቅዋም ብምውጻእ መድረኽ ዘበት ንብሔራዊ ብርሰት ዛዚሞም ከንቲባ ከተማ መቐለ ኣይተ ሃይላይ ኣረጋዊ ዘበት ንብሔራዊ ብርሰት ብዝብል መሪ ሓሳብ ክካየዱ ኣብ ዝቐነዩ መድረኻት ንዝተፈላለዩ ክፋላት ሕብረተሰብ ዝሳተፉ ምንባሮምን ንህልውናን ምውሓስ ላዕላውነትን ህዝቢ ትግራይ ዝምልከቱ ምርድዳእ ዝፈጠሩ ምዃኖም ኣፍሊጦም እዚ ኮንፈረንስ እዚ ኣብ በብብርኩ ህዝብና ተመያይጡ ዝደምደሞም በደምደምታታት ህዝብና ተመያይጡ ዘነጸሮም አንፈታት ዛ መድረኽ እዚኣ ሕቶ ውጽዓት ሕቶ ዝተገፍዑ ህዝቢ ሕቶ ሉዓላውነት ሕቶ ግዝኣታዊ ሓድነት ክተስምር ክተረጋግጽ ተመዚዛ ወጽያ ስለዝኾነ ዛ መድረኽ እዚኣ ፍሊቲ ኣብ ዝተፈለየ ናይ ምዕራፍ ኣብ ዝተፈለየ ናይ ነጥብ መቐይሮ መድረኽ ኮይና ወጽያ ኣላ ዘበት ንብሔራዊ ብርሰት ተባሂሉ በበአካሉ ምይጥ በበአካሉ ውሳነታት በበአካሉ መደምደምታታት ካው ተበጊስኻ ድማ ካሊ አማራጺ የለን አማራጺና ሲዕርኻ መኪትካ ተዓዊትካ ምውጻእ ህዝቢ ትግራይ ህልውናን ላዕላውነትን ምውሓስ ብሓድነት ምቅላስ ውሽጣዊ ሓድነትን ዓቕምታትን ብምጥንኻር ጀኖሳይደር ስርዓት ብልጽግና ንምቅላስ ቃልሱ ክሕይል ይግባእ ድማ ኢሎም መሰል ዓርሰ ውሳነና ብዝተማልአ መልክዑ ዝረጋገጽ ኣብ መቃብር ጸላእትና እዩ ጸላኢና ድማ ቁልፍ ጸላኢና ጆኖሳይዳዊ ስርዓት ብልጽግና እዩ እዚኣ ኣነጺርካ ተኣማሚንካ ግልጽነት ፈጢርካ ጸላኢና እዩ ከጥፈና ዝመጽእ ጸላኢ ነዚ ጸላኢ ከይቀበርና ህልውናና ክነረጋግጽ ንኽእልን ዝብል ቀይሕ መስመር ምስማር ነዚ ንምዕዋት ድማ ምቅላስ ምውዳብ ዓቕምታት ምትእኻብ ኣድላይ ኮይኑ ተሳተፍቲ ህዝባዊ ኮንፈረንስ ከተማ መቐለ በወገኖም ህዝቢ ትግራይ ብዝገበሮም ቃልስታት ህልውንኡ እናረጋገጸ ምምጽኡን ኣብ ዝሕዚ እዋን ህልውናና ንምርግጋጽን መኸተና ንምዕዋትን ብሕራነ ክንቃለስ ኢና ኢሎም ላብታ ዘይጸሪ ዓወት ተደራጅና ሓቢርና ኣንኣትር ዘለና ህዝቢ ብዘይ ዓዲ ዓዲ ብዘይ ህዝቢ ክብሪ የብሉ ትግራዋይ ኣብ ትግራይ ዝኸበር ትግራይ ከዓ ትግራዋይ ሒዛ ኣትኸበር ካሊእ ኣማራጺ የለን ዘበት ብምካት ጥራሕ እዩ ዝብል ህዝቢ ወሲነሉ ካብዚ ንላዕሊ ዝሕጉስ ካሊእ የለን ካብዞም ጸላእቲ እዚኦም ንጽበዮ ሰላም የለ ንጽበዮ ረብሓ የለ ንጽበዮ ፍትሒ የለን ትግራይ ናተ እያ ዝብል ሰብ ፈጢርና ኣብ ብሎክ ይኹን ኣብ ወረዳ ኣብ ጣብያ ብደንቢ እዚ ክንሰርሐሉ መሰንገልና ለኣላውነትናን ተደፊረሎ እዚኦም ክነምልስ ኢድና ክንሓጉስ ኣለና ክንዕወት ምዃንና 100% ኣምን እየ ክንዕወት ድማ ኢና ሓፂር ግዜ እያ ተሪፋትና ዘላ ዳርጋ ኣብ ገምገም ዓወት ኢና ዘለና እቲ ዝተገበረ ምይይጥ መሰረት ብምግባር 11 ነጥብታት መግለፂ ቅዋም ብምውፃእ ህልውናን ላዕላውነትን ህዝቢ ትግራይ ንምውሓስ ኣብ ዝግበር ኩለ መዳያዊ ቃልሲ ድልዋት ምዃኖም ኣረጋጊፆም ኣብቲ ዘተ ካብ ከተማ መቐለ ዝተወከሉ ነበርቲ ዝተፈላለዩ ክፋላት ሕብረተሰብ ኣመራርሓ ኣብያተ ዕዮ መንግስትን ፀጥታን ተረኺቦም እዮም ጆኖሳይዳዊ አገዛዝ ስርዓት ብልጽግና ምቅባጽ ማለት ህልውና ህዝቢ ትግራይ ምርግጋጽ ከም ዝኾነ በዓል መዚ ተቆጻጻሪ ትካላት ልምዓት ትግራይ ገሊጾም ሰራሕተኛታት መጽናዕትን ዲዛይንን ቁጥጥር ስራሕቲ ማይ መኸተ ትግራይ ንምዕዋት ዘተ ኣሳሊጦም ኤፍሬም ረዳሂ ሰራሕተኛታት ኢንተርፕራይዝ መጽናዕቲ ዲዛይንን ቁጥጥር ማይ ትግራይ ዘበት ንብሔራዊ ብርሰት ብዝብል መሪ ሓሳብ መድረኽ ዘተ ኣሳሊጦም ኣጋዛ ብልጽግና ኣብ ትግራይ ጆኖሳይዳዊ ኩናት ኩለ መዳያዊ ክልከላን ዲሞግራፊያዊ ለውጥን ከም ዘካየደን ጆኖሳይዳዊ ኣጋዛ ብልጽግና ምቅባጽ ድማ ህልውና ትግራይ ምርጋጽ ከም ዝኾነ በዓል መዚ ተቆጻጻሪ ትካላት ልምዓት ትግራይ ኣይተ ኣመናይ መስፍን ይገልጹ ኩናት ጠጠው መሰለ ብስራሕተ ወራር ህዝቢ ትግራይ ክጠፍእ እዩ ገይሩ ሙሉእ ዕፅዋ ዳርጋ ክሳዕ ደሞዝ ምኽልካል ማለት እዩ ይገይሩ ሕዝቡን ኣቦቲ እቲ ጆኖሳይዳዊ ወራር ቀፂሉ እንታይ ገሩ ሕጋዊ ውክልና ናይ ሕወሓት
مسممعنت غير انتهلو أفريسوا قصيلو تفنقل حزبنا نابوت خيملس ناي ديموغرافي لوطي افتخباب خمص غير ومالتي هلونانا أمقابر صلاتنا أمقابر جنوسايداوي سرعات زبل كابزي أتعالي كيد غعزو يزبقس ኣብቲ መድረኽ ዝተፈላለዩ ርእይቶታትን ሕቶታትን ቀሪቦም ብኣይተኣመን ናይ መስፍን ድማ ምላሽ ተዋሂቦም እዩ ጅኻብ መንገዲ እንዳጠለፍካ ገለ ዝበሃሉ ዘለዉ ወረታት ሓላፍ ዘላፋት ብደንብ ተዘይስተኻኺሎም ነቲ መኸተውን ናይ ባዕሉ ዓብዪ ጽልዋ ዝፈጥር ክኸውን እሞ እዚኦም ተዝተኻኸሉ መንእሰይ ሚና ከምቲ ናይ ቀደም ዝነበረ ሕጂ እውን ኣብቲ ኣዋጅ ግልጽነት ክንፈጥር ክንክእል ኣለና ንተግባራውነት ናይቲ ኣዋጅ እውን ክንሰርሕ ኣለና سفيح زغنا ملعال افتهزي بتخكل يردون زلو افتحتي السلعة تختكم بزخيلي زخيل زلو لكم زلعلكم ما كوسد الله زريت لني هلونا للاونتن مسر عرسه وسان تግራይ ንምርጋጽ ውሽጣዊ ሓድነት ምጥንኻርን ኣጋዛ ብልጽግና ምቅባጽን ወሳኒ ከም ዝኾነ ድማ ተሳተፍቲ ይሕብሩ ትሕታ እያ ታ መቅላስያ ሳልተባሃለት መቅላስዩ ተቃሊስካ ሰላምካ مركبيو أشنفكا ناو سلامكا ممصاي اختون زلوا قرشي يكونن بهافتي يكونن بفلطات يكونن كل سب نبهراوي دحننتنا اذا عدي بمعرخ قال سلو البوليتيكاو مدرخ እንደحزي عريو أفلالايتنا نصفحو ينقدو مالت سلازي بوليتيكاو خناتاتنا ندحر عرينايو حدنتنا ون يسطاطم ሰራሕተኛታት መጽናዕትን ዲዛይን ቁጽርን ስራሕቲ ማይ ትግራይ መኸተ ትግራይ ንምዕዋት ድልዋት ከም ዝኾን ድማ ኣረጋጊጾም ሕድሪ ብተግባር ተናዊሑ ዝጸንሐ ብወረቐት ዝወሃብ ሃገራዊ መልክዕ ፈተና 12 ክፍሊ ዘመነ ትምህርቲ 2018 ዓመተ ምህረት ሎማዓንቲ ኣብ ዩኒቨርሲታት መቐለን ኣኽሱምን ምሃብ ከም ዝተጀመረ ቢሮ ትምህርቲ ትግራይ ኣፍሊጦም ኣብ ዩኒቨርሲቲ መቐለ ተረኺቦም ነቲ ቢሮ ፈተና ዘጀመሩ ሓላፊ ቢሮ ትምህርቲ ትግራይ ዶክተር ኪሮስ ጉዕሽ እዞም ሕዚ ዝፍተኑ ዘለዉ ልዕሊ 15000 ተምሃሮ ብምኽንያት ጀኖሳይዳዊ ኩናትን ኮቪድን ንሰለስተ ዓመታት ተኣጓጉሎም ዝጸንሑ ምዃኖም ገሊጾም ገብረ መድህን ተወልደ መድህን ተኸታቲልዎ ኣሎ ኣብ ትግራይ ተናዊሑ ዝጸንሐ ብወረቐት ዝወሃብ ሃገራዊ መልክዕ ፈተና 12 ክፍሊ ዘመነ ትምህርቲ 2018 ዓመተ ምህረት ሎማዓንቲ ኣብ ዩኒቨርሲታት መቐለን ኣክሱምን ይወሃብ ከም ዘሎ ቢሮ ትምህርቲ ትግራይ ኣፍሊጡ ካብ ሰነ 23 ክሳብ ሓምለ 16 2018 ዓመተ ምህረት ብበይነ መረብ ን6 ዙራት ልዕሊ 14000 ተምሃሮ ከም ዝተፈተኑ ዘዘኻኸሩ ሓላፊ ቢሮ ትምህርቲ ትግራይ ዶክተር ኪሮስ ጉዕሽ ሕዚ ድማ ልዕሊ 15000 ተምሃሮ بورقة يفتنكم زلوا يقلصوا. أوزلهم عمتنا 12 كفلي ملك فتنا زفتنوا زلوا تمهروا. بتجنوسايداوي وكينات مخنيات تمرتهم نسلست عامة لعلين زتاعوا ولهم تمهروا. أب قلت شحن 10 ناي شامنا كفلي تمهروا زنورو. بدمر كم تبز حلفة ون زجلسنا يو أو زعمت زي زفتنوا 20 شحن شعات 255 تمهروا. كوزياتهم تم 14,406 زخون تمهراي فتنا بأونلاين فتنا زوديهم ثم استرفوا 15,349 زخونوا تمهروا فتنوا وزنورهم جزء بحملة حادة كلتن سلستن تم تفتروا ساينس فتن نيروهم أب حملة شدشته شوعة شمون تندمات تم سشال ساينس فتن نيروهم ነገር ግን መንግስት ፌደራል ለብልዕሊ ተማሃሮ ትግራይ ብዝፈጠሮ ጸገም ምኽንያት እዮም ፈተናኦም ብግዜ ክፍተኑ ዘይከኣሉ ሕዚ ዝፍተኑ ዘለው ተማሃሮ በቲ ዝነበረ ጀኖሳይዳዊ ኩናት ንልዕሊ 3 ዓመታት ካብ ማእደ ትምህርቲ ተኣጓጉሎም ጽንሕኮም ዝኾኑ ዝሓበሩ ዶክተር ኪሮስ ተማሃሮ ትግራይ ኣብ ኩናት ዝበጽሖም ሃስያ ከይኣክል ሕዚ ፈተናኦም ክናዋሕን ክጨናንቆን ምግባር ተወሳኺ በደል ምዃኑ ይዛረቡ ነዚ ፈተና እዚ ከደንጉ ዝኽእል ምንም ዓይነት ናይ ቴክኒክ ናይ ጸጥታ ናይ ሎጂስቲክ ጸገም أي قتمن يا بوليتيكا وسانة وسينم أكلتنا تجري زبصب وزلوا موجودات مقصلت أيام غيرهم أو تمهرنا كبير ناس للبنا سبرات وصحي أفتزنا رب لعل سبرات وفلنا رب لعل مقدام إنك توسخ جودات توسخ شغلات ناس لا تسمون توسخ شغلات لو بدنا هنفتن صباحنا هنفتن 10 تخلت عمت ملؤ زلا فعلوا وصيت معراف عبي معرافي 10 تخلت خفل مالت بتمهروا عيني بمنقستون عمت ملؤ تدالوا اللي بيت مرتون عمت ملؤ تدالوا له نتلفزيون تجري رئيتهم زهاو تفتن تهجروا فتنا بوجنهم بزح أجمعات حليفهم حزي هجروا فتنا كوسدو عدل مركبهم كم زحقوسهم جالسهم
أو تعدل بمصوب حقوساتنا تسالي فتنا بمفتنا بتعم دسيلنا تناوحي كان ناي معصاي تعصي مالتي لا كتسفوري صنيره ግን ብዝንመፀሉ ዕድል እዚ ጽቡቕ እዩ ደስ ይኒ ኩሉ ብጸጥታ ይኹን ብሁሉስ ጽቡቕ ያለው ዝግብስ ብጣዕሚ ብጽቡቕ እዮም ተቀቢሎምና ምጽባያት ብጣዕሚ ተስፋ መቆረጽ ክንዴ ተስፋ ዝቆረጽ እውን ኣለዉ ተስፋ ቆሪጾም ገዲፎሞ ፈቀዶ ናብ በረኻ ፈቀዶ ናብ ስደት ግዛዕ ዝኸዱ ኣለዉ ብጣዕሚ ታንቂና ተጸቢና ጸናሕናና 12 ክፍለ ዓመት ተማሂርካ ማለት ለፊዕካ ማለት ትጽበየ በትጽኢት ብጣዕሚ ኻት ትጽባ እና ቃ ሀዚ ደስ ይልና ንፍተን ለና በሙሉ ኮንፊደንስ ኮይና ዝዕድል ዚ መርካበ ይዕድለኛ እየ ጣዕሚ ማለት እዩ ተስፋ ቀሪጽና ጸኒሕና ኢና ዓዊ ተስፋኒ እኒ ሓሊፈን መርአይ ትምህርት ቤት ዝክመሃር بتزامد زينا أب يونيفرسيتي أخسوم بورقة استدالوا هجروا ملقا فتنا 12 طفل بعلي تجميرهم زي مقصلتا أتي بين مرب استوهابه هجروا ملقا فتنا 12 طفل خوينو كابز تفلاليا ورداتات زمصو تمهارو فتنهم بأقبابو يوسدلهم بريزيدنت يونيفرسيتي أخسوم بروفيسور جبر يسوس برهانه أتي يونيفرسيتي تفتنت تمهارو فتنهم بزقب أنك وسدو أخول قرب مقبي مدك أسن مفتن كفلتاتن ممجبن كم زدالو قليصهم تفتنا بعوت أقباب كساب زازم محبرسة يونيفرسيتي توادي يسرح كم زلو زقلصو بروفيسور جبر يسوس برهانه كيد فتنا بسترقاق أقباب يكايد كم زلو تزاريبهم كاب مينستري تمرتي زمصو اتحبابري كلاستر يونيفرسيتي أخسوم أيت دانيا صفا بوغنوم بورغت زوهاب زلو هاغراو ملقا فتنا بصبوق أقباب كم استجمرن كساب زازم لعلي 150 افصمت فتنا تمديبوم يسرحو كم زلو أرديوم أبتي زوهاب زلو فتنا أب مجمريا زور لعلي 4000 تمهارو فتنا يوسدو كم زلو ون أيت دانيا أهابيروم أبي يونيفرسيتي أخسوم كاب 20 كلتن كساب 24 حملة كلتشان 18 عام تمرت بورقة أبزواب ملقغي هاجراو فتنا 10 طفلي بحفشا لعلي 6900 تمهارو كم زفتن المفلات تخايلو كم صبصاب مسارحتنا في السهم زقبا باستفلاليو أماراتات نواخم زبصح زلو زيناتات تلفزيون تግራይ እንዳቀጸለ ይዝኸወርኩም ተመልከትና ሓርያኹም ቴሌቪዥን ትግራይ ጌርኩም ትከታተሉ ስለ ዘለኹም ድማ ክብረት ያብልና በመባል ናብ ዝቀጽል ዜና ድማ ከስግረኩም ቢሮ ሕርሻን ሃፍቲ ተፈጥሮን ትግራይ በሓደጋ ድርቅን በረድን ዳግማይ ንዝዘርኡ 15000 ሓረስቶት 5000 ኩንታል ዘመናዊ ድኹዒ ወይ ድማ ማዳበርያ ብነጻ ከም ዝህብ ኣፍሊጡ ኣጋጢሙ ዘሎ ኢሊኖን ስዒቡ ክመጽእ ዝኽእሉ ጸገማት ንምክልኻል ኣንፈታት ብምንጻር ይስራሕ ከም ዘሎ ድማ حلفت بيرو أيت ألم برهان هاريفيو قليصهم نصبصب تادل دانيو حيل سلاسي قبر ميكائيل كأتصليو ቢሮ ሕርሻን ሃፍቲ ተፈጥሮን ትግራይ ኣብ ዘጋጥሙ ዘለው ተፈጥራውን ሰብስራሕን ሓደጋታትን ሜላታት መከላኸሊኡምን ኣመልኪቱ ዘቲሙ ህዝቢ ትግራይ ብጸላእቲ በጥሖ ካብ ዘለው ኩለ መዳያዊ ክልከላታትን ዕጽዋታትን ብተወሳኺ ብተፈጥራዊ ሓደጋ ድርቂ ኢሊኖ ዝጥቅዕሉ ኩነታት ሰፊሕ ከም ዝኾነ ሓላፍቲ ቢሮ ኣይተ ኣለም ብርሃን ሃሪፈዮ የመላኽቱም ሰብስራሕ ሓደጋ ከምቲ ዝበለጽናዮ ጆኖሳይዳዊ ምንቅስቃስ ትኸውን እቲ ተፈጥራዊ ሓደጋ ድማ በመሰረቱ ሓደጋ ኢሊኖን ክፈጥሮ ዝኽእል ሳዕቤንን ከም ካልእ ፈተና ተገይሩ ክሰዶ ዝኽእል ኩነታት እዩ ዘሎ ቁጠባ መልክዕ ናይቲ ናይ ህልውናን ድሕንነትን ሓደጋ ብፍላይ ሕዚ ገጢሙና ዘሎ ሓደጋ ድርቅን بحفش هدما ناي إلينو صعبين نون نابزل على برك خوات حلو زخيل كنا تاتكم زلون كلها ننفلت أو قداي قد مسألة 4 معلتات زنورنا مرداتا نابكوا 270 حدا أبياتات زناب زي رخوالو بتحدى جز بتخلي جز دما أبقى قلي ورداتات أبياتات دما تعمج أفز خونه ناي حيال زناب برد وحجن مسألة جوارب زرعتني أو هفت إنساب استفلا لي قداتات زوج حلو كنا تات زلنا مخانون زفلت أنا جاري بيروحرشان هفت فترون تجري زوم حدقاتات نممده عقمتاتو بموداب مواتو أنفتاتنا تصيروا يسرح كم زول دما أيت ألم برهان يقلصم كم بيرو يلون كم منجستي موضع أنفتاتنا يتحزل لنا قلولا متاعيهم أفتقطوا ملكو عزبل كبزاق متنا أنفس مسرت عشر مركوسا مسرت زجارة قطوا هلونا عندنا مرق جاتيا تا قطر حدا قداي قطر خلته بزخون من قدي بتدرك يخون بتي زي سرع عيال وحجين مسؤول فطر قدياتن هيوت سب هيوت إنسان هيوت تفطرون مسارته حدا كخود كل زخول كنتات كلية ولون سو هيوت نايم دحان سرح لايف سيفينج نولو كلا أنفت زعمتنا لي سالسة أنفتنا دما أب كل عرصة مركز خينا جندما عرصة متحققاس سلف هلب نولو زرقي مداوريا
ካልኦት ቀለብ እንስሳ ናይ ምድጋፍ ስራሕ በተኻሊ ገጽ ብኻሊ ገጽ ድማ ዝሐሸ መስኖ ዘለዎ ከባቢ ዝሐሸ ዝናብ ዘለዎ ከባቢ እውን ነቲ ኣብ ሓደጋ ድርቅን ኣብ ሓደጋ በረድን ዘለዎ ከባቢታት ብደረጃ ወረዳታት ብደረጃ ጣብያታት እውን ምድግጋፍ ክሉ ብምግባር ኣቢልና ህይወት ህዝቢ ክነድሕን በቆንድ ድማ ዓርሰ ምርኮሳ ክነረጋግጽ እውን ርብርብ ክንገብረሉ ዝግበአና ጉዳይ ከም ዘለውን በኣንፈት ደረጃ ዘቕመጥናሉ ኩነታት እዩ ኣካል እዚ ድማ ብሓደጋ ድርቅን በረድን መሬቶም ዳግማይ ንዝዘርኡ 15000 ሓረስቶት 5000 ኩንታል ዘመናዊ ድኽዒ ብነፃ ንምሃብ ማናጅመንት እቲ ቢሮ ከም ዝወሰነ እውን እቶም ሓላፊ የብሩም ኣካልቲ ናይ ዓርሰ ምትሕጋዝን ኣካልቲ ምድጋፍን ብምግባር ቢሮ ሕርሻን ሃብቲ ተፈጥሮን በቀንዱ ምስ መንግስቲ ትግራይ በዋናነት ድማ ዝተፈላለዩ መዳርክቲ ኣካላት ብምዃን ብሰንኪ ሓደጋ በረድን ብሰንኪ ሓደጋ ድርቅ መሬቶም ዳግም ዝዘርኡ ዘለዉ ሓረስቶት ኣፍተን መሰረታዊ ጉድኣት ዝበፅሐን ከባቢታት ናብ 5000 ኩንታል ዝኸውን መዳበርያ ንልዕሊ 15000 ዝኾኑ ተጠቀምቲ ተበፅሐ ዘግብር ውሱን ድጋፍ ዝገበርና ምዃኖም በዘጋጣሚ እዚ ክገልጽ ይደሊ ኣብ ልዕሊ ህዝቢ ትግራይ ዝፍጸሙ ዘለዉ ማሕበረ ቁጠባዊ ጸቕጥታት ንምብዳህን ቁጠባዊ ዓቕሚ ትግራይ ንምብራኽን ምጥንኻር ስራሕቲ ዓርሰ ምርኮሳ ኣገዳሲ ከም ዝኾነ እውን ኣይተኣለም ብርሃን ይሕብሩ ቴክኒካሊ ብፍላይ ሕዚ ቀልጢፎም ክዋጽሑ ዝኽእሉ ዘራእትን ድርቂ ዝጻወር ዘራእትን ናይ ምዝራእ ስራሕ ብቕልጡፍ ናብ መስኖ ምንቅስቓስ ናይ ምእታው ጉዳይ ብመሰረት ጠለብ ናይ ምዕቃብ ብርሰት ናይ ምክልኻል ብቐንዱ ድማ እቲ ናይ ሓምለዋይ ስራሕትና ብምቅልጣፍ ኣቢልና እቲ ገጢሙና ዘሎ ኩሎ መዳያዊ ናይ ህልውናን ድሕንነትን ሓደጋ ክንወፅእ ቁጠባዊ መልክዕ ድማ ምስ ሳዕቤና ኢልና ተኣሲርና ክንቀንስ በዘጋጣሚ እዚ ጻውዒት ክገብር ይደሊ ሕጽረት ዝናብን ንምጽዋርን በረድ ብዝተሓወሶ ዝናብ ዘጋጠመ ጉድኣትን ንምፍታሕ ኮሚቴ ምክልኻል ሓደጋ ስጋኣት ተጣይሹ ይስራሕ ከም ዘሎ ምምሕዳር ዞባ ማእኸል ትግራይ ፍሊጦም ሓረስቶት ወረዳ ማይ ቅነጣል ብወገኖም ብሕጽረት ዝናብ ፍርያቶም ንከይንኪ ዝተፈላለዩ ስራሕቲ ዓቀብቲ ጠሊ ይውግኑ ከም ዘለዉ ገሊጾም ገብረ መድህን ተወልደ መድህን ኣብ ዞባ ማእኸል ትግራይ ወረዳ ማይ ቅነጣል ጣብያ ላኺናይ ኣብ ዘርእጣፍ ዝረኸብናዮም ሓረስቶት ክራማት ድሒሩ ብምጅማሩ ስጋኣት ፈጢሩሎም እኳ እንተነበረ ሕዚ ኣብ ወቕቲ ሃይሃይታ ዘርእጣፍ ዝናብ ምጅማሩ ዝሐሸ እቶት ክረኽቡ ተስፋ ሰኒቖም ይሰርሑ ከም ዘለዉ ይገልጹ ጣፍ ይዝርእ ኣሎ ሕዚ ጸላጣፍ ይዝርእ ኣሎ ካብኡ ግን ኣብቲ ናይ ዋና ወቕቱ ኢና ሓሊና ተረኺብና እዮም ማለት እዩ ጽቡቕ ዘለና ሕዚ ሰነ መፅን ሂማይስ ጽቡቕ እዩ ቀጻሊ ይጎረመይ ጣፍ ይዘርእ ለህዝቢ ኩሉ ነዝመራ ሓሊፊ እዚ ጣፊና ዘርለ ከምናይና ጽቡቕ ኢና ከም ከባቢና ማለት እዩ ጽቡቕ ማይ እኔ ኣብ ከባቢና ጽቡቕ ማይ ይወዕና ኣሎ መስጉንትና ይቅድም ኢሉ ቁርበ ነዝመራ እውን ትሪእወለኹም ዳጉሻ ምሸላ ቁርቦ ቆይሉ እንሄ እዩ ሓጊዝና እቲ ናይ ጸድያ ሕዚ ተብተብ ንብለሉ ነርና እቲ ናይ ዝመራ ሓጊዝና እዩ ጽቡቕ እዩ ኩሉ እዩ ምሉእ ይጎሮ ማይ እውን ኩልኩል ይጎረና ተወረና እዩ ኣሁን በይ ይገርፈና ይብልና ሕጽረት ዝናብ ከጋጥም ዝኽእለሉ ኩነታት እንተሃልዩ ብኣግኡ ዝተፈላለዩ ጠሊ ዓቀብቲ ስራሕቲ ይውግኑ ከም ዘለዉ ይዛረቡ ኩሉ ናይ ጠሊ ምዕቃብ ናይ መመልስካ ንኣለኻ ናይ ምክያድ ኣለና ሕዚ ጽርግያ እውን ካብ ግዜ ኣኹን ማይ ጭሮሮ ዝዘብና ንኣለኻ ነኹዓትካ ናይ ህዝቢ ወሰን ጽርግያ ኢና ገዛና እዚ ምፍላይ ከባቢ እዚ እንሄ ጽርግያ ዝሓልፍ ብኡ ጌርና እቲናልና ምሸላ ሓደ ምሽሓር ዘርአናኒ ጽቡቕ ኢና መትረፍ ሰሪሕና እቲናልና ትማይ ውሕጅ ዝወረደ ታ ሓንቲ ሻብ ዝወቕዐታ ናይና ናፍቲ ሕርስካ ናፍቲ ዝርእኻ ምግላስ ይዘንሄና እታወታት ሕርሻ ንምጥቃም እኹል ቀረብ ከም ዘሎ ዝሓበሩ እቶም ሓረስቶት ካብ እዋናው እዋን ዝግበር ዘሎ ምኽባር ዋጋ ግን ክመሓየሽ ይግባእ ኢሎም 9550 ግዛዕ ክፍለ ጭራ ኣለዎ ኣብዚ ሰዓት የማት حسب طعمنا وسخ يزخي نص مستكون ما بهاي تلقي حتى مرقي حموز عين بي بزي مداريا يخون داريا انت لكم كاف نزرق زلنا نفريون كاو تعبينا نخفللو بعالم ويا لمعات زراتي بيت صحفات زفر قطبا وردا ماي قنطال اي تحدقو تكل هيمانوت افتا وردا كاب زلو لعلي 7000 هكتار تحرساي مريت زاغيد اتي 67 مئتاوي بزتفلالي زرات كم استشفنن بحزرات زناب مهرتن خينكي حرستوت طلع عقبت سرحت كسرحن بماخلاي كاب هكتار 28 كونتال نمركاب مدب حيسكا يسرح كم زلو تزاريبهم 18 سنه زناو زي جميرنا مالتي خون وردنا طلع عقبتات نبار زالان دحرهاليو زنورو خصقن حدش زالاتات كسرح حذفت زن يسرح زلخاني بمسمر طلع عقبتون غفحت دغري خطقمو ابزي ناي قانጫ زرعت زل دمان انا اشتغدا غدون حويسم مس ناي كوسكاس ملكع غيرم نخسرحيت استمرنا هنا يم زلنا كاب 28 እስከ 30 هكتار زي كونتال
ኣብ ሄክታር ክንረክብ እዩ እቲ ብኣቨሬጅ ማእኸላይ ዘለምናዮ ማለት ኣመሓዳሪ ዞባ ማእኸል ትግራይ ኣይተሽሻይ ግርማይ ኣብቲ ዞባ ብሕፅረት ዝናብ ዝተጠቕዑ ወረዳታት ቀልጢፎም ብዝባፅሑ ዝራእቲ ንምሽፋንን ዝተረኸበት ማይ ተጠቒሞም መሬቶም ብዝተፈላለዩ ዝራእቲ ንክሽፍኑን ዝተዋደዱ ስራሕቲ ይውገኑ ከም ዘለው ይገልጹ ክረምቲ ንእሽተይ ኣብ ምእታው እውን ዝንግዕ ኢልኩም ዝረኣይኹሞ ኣሎ ኣብ ከይዲ እውን ምቁራፅ ከም ዘለዎ እዩ ዝሕብር እቲ ሜትሮሎጂ ስለዚ ፍላይ ከምዚ ዝበለ ጉዳይ ዝጥቅዑ ከባብታት ኣለውና ንኣብነት ኣብ ገላ ወረዳ ገላ ከባብታትን ኣብ ኣበርገለ ይጭላ ብግንባር ቀደም ክረኣያ ዝኽእላ ሕጂ ድርቂ ክገጥመን ናይ ማይ ሕፅረት ክገጥመን ይኽእል እዩ ዝበሃላ ከባብታት ኣለዋ እዚ ናይ ፍሮም ናይ ነበለት ከባብታት እውን ዓድዋ ዝለዓለያት እውን ከምኡ ዘለ ነገራት ከም ዘሎ ርኢና ኣለና ዝነጥበ ማይ ክእለ ዓመቕቲ ጎዳጉድታት ክስርሑ ጥራሕ ኣይኮነን ዝራእቲ እውን ስሉጥ ዝራእቲ ቀልጢፉ ዝባፅሑ ዝራእትታት እውን ነተኣላልሽ ኣለና ብበረድ ዝተሓወሶ ከቢድ ዝናብ ስዒቡ ኣብ ሰብን እንስሳን ሓደጋ ከየብፅሕ ንምክትታል ኣብ ወረዳታት ኮሚቴ ምክልኻል ሓደጋ ስጋኣት ተጣይሹ ይስራሕ ከም ዘሎ ኣፍሊጦም ኣብ ቆላተንቤን ኣብ ቀይሕ ተኽሊ ኣብ ኣምበርቶ ኣብ ማይ ቅነጣል ከባብታት ሕፈሮም ኣብ ከምዚ ዝበለ ውቕዒ ዘሎ በረድ ዝገርም እዩ ምስ ኣኸላ በታት ይኽደብሉ ሓደጋ ድልውነት ክልል እውን ዝኽእሎ ክገብር ንሕና እውን በብኸባቢና ንኽእሎ ክንገብር ስሉጥ ቀልጢፎም ዝባፅሑ ዝራእትታት ክነናዲ ኢና ንገብር ዘለና ምክልኻል ሓደጋ ምክልኻል ዝብል ኮሚቴ ጣይሽና ኣለና ኣብ ከባቢና ወረዳታት ኣብ ዞባ ማእኸል ትግራይ ብዝተፈላለዩ ዝራእቲ ንምሽፋን ካብ ዝተሓዘ 194,000 ሄክታር መሬት ዛጊድ እቲ 64 ሚእታዊ ብዝተፈላለዩ ዝራእቲ ከም ዝተሸፈነ ተገሊጹ ቅድሚ ናብ ስፖርታዊ ፀብፀባት ምስጋርና ናይ መወዳእታ ዝርዝር ዜና ናባኹም ከብሎም ማሕበር ደቂ ስዋት ተጋደልቲ ትግራይ ምስ ባንክ ኣንበሳ ሪጅን ግእዝ ሓቢርካ ንምስራሕ ዘኽእል ሰነድ ስምምዕነት ተፈራሪሞም እቲ ስምምዕነት ኣባላት እታ ማሕበር ዝኾኑ ደቂ ስዋት ተጋደልቲ ከዓቁሩን ተለቂሖም ድማ ኣብ ዝተፈላለዩ ስራሕቲ ንግድን ልምዓትን ተዋፊሮም ተጠቀምቲ ዝገብር ምዃኑ ኣዶ መንበር ቦርድ ማሕበር ደቂ ስዋት ተጋደልቲ ትግራይ ዶክተር ምሕረት በየነ ገሊፀን ገብረ መድህን ተወልደ መድህን ንዘዋድዶ ፀብፀብ ሃይለ ሚካኤል ገሰሰ ከም ዝስዕብ ቀርበው እዩ ማሕበር ደቂ ስዋት ተጋደልቲ ትግራይ ምስ ባንክ ኣንበሳ ሪጅን ግእዝ ሓቢርካ ንምስራሕ ዘኽእል ሰነድ ስምምዕነት ተፈራሪሞም ነቲ ስምምዕነት ዝፈረማ ኣዶ መንበር ቦርድ ማሕበር ደቂ ስዋት ትግራይ ዶክተር ምሕረት በየነ ዝተኸተመ ስምምዕነት ኣባላት እታ ማሕበር ደቂ ስዋት ተጋደልቲ ትግራይ ከዓቁሩ ተለቂሖም መፅለሊኦም ክሰርሑን ኣብ ዝተፈላለዩ ስራሕቲ ንግድን ልምዓትን ተዋፊሮም ተጠቀምቲ ክኾኑ ንምግባር ከም ዝኾነ ገሊፀን ከም ዝፍለጥ ደቂ ስዋት ልዕሊ 41,000 ኣባላት ኣለውና ኣብ ዝተፈላለዩ ናይ ልምዓት ስራሕቲ እናተሳተፉ እዮም ፀኒሖም ኣባላትና ልዕሊ 75% ዝኾኑ ናይ መሬት ረኺቦም እዮም ምስ ዝገበርናዮ ምስ መንግስቲ ብምርድዳእ ብትክክል መሬት ረኺቦም ነዚ ዝረኸብዎ መሬት ንክሰርሑ ልቃሕ የድልዮም ማለት ሪቮልቭ ዝኸውን ልቃሕ የድልዮም እዩ ሰሪሖም ከዓ ዝምልሱ ኣካላት እዮም ማለት እዩ ተመሳሳሊ እዞም ናይ ባዕሎም መፅለሊ ክህልዎም ክሰርሑ ምስ ኣንበሳ ኢንተርናሽናል ባንክ ንገብሮ ውዕል ንሕና እውን ፅባሕ ተለቂሖም ሰሪሖም ክምልስሉ ዝኽእሉ ዕድል ክፍጠረሎም እዩ እቲ ዝሕዚ ነካይዶ ዘለና ስምምዕነት ደቂ ስዋት መናእሰይ ልቃሕ እንድሕር ደኣ ተመቻችሎም ካብ ባዕሎም ሓሊፎም ነቲ ባንክን ንዓዶምን ዓብዪ እጃም ከም ዝህልዎም ዶክተር ምሕረት ሓቢረን ነዚኦም ምሕጋዝ ማለት ናይ ባዕሉ ትርጉም ኣለዎ እዩ ኣብቲ ናይ ድኽነት መስመር ዝርከቡ ቆልዑ እዮም ስለዚ ተዋሂብና ዘሎ ዕድል እውን ከመስግን ይደሊ ነዚ ዕድል እዚ ተጠቒምኩም ከዓ ኣብ ሕድሕድ ዘለኹም ኣባላትና ብትክክል ፅባሕ ክትወስድዎ ልቃሕስ ሓላፍነት ዝወስድ በዓሉ እዩ መጀመርያ ይመልስ ዶ ይመልስን ክመልስ ከለኻ ተመሳሳሊ ናብ ናይ ልምዓት ስራሕቲ ክኣቱ ከሎ ልቃሕ እናረኸበ ክኸድ ይኽእል ማለት ፅቡቕ ደንበኛ ኮይኑ ክኸይድ ይኽእል እዩ ዝብለለኒ ብትካላት ዓይንን ከምኡ እውን ብውልቀን ዝግበር ናይ ልቃሕ ዕድል ምርካብና ከዓ ብጣዕሚ ከነመስግን ኢና ንደሊ ምክትል ፕሬዚደንት ባንኪ ኣንበሳ ሪጅን ግእዝ ኣይተ ሙላለም ከበደ ብወገኖም እቲ ባንኪ ንኣባላት ነታ ማሕበርን ብውልቀን ኣብ ዳኣንትን ማእኸሎትን ስራሕቲ ኢንቨስትመንት ንምንቅሳስ ብፍትሓውነትን ዝሓሸን ወለድ ልቃሕ ንምምቻው ከም ዝሰርሕ ኣፍሊጦም ከም ማሕበር ደቂ ስዋት ኣብ ትገብሮም ኢንቨስትመንት ደረጃ ኢንቨስት ናገበርና ንኸደሉ ዕድል ብምንታይ ብትቕጥቦ መሰረት ማሕበር ደቂ ስዋት ትግራይ እንደገና ልክዕ ከማእተን ከምተን ትካላት ሳተን ኮይና ክትቕፅል
نوع على كم نحيز على خدك أو يسعر غيرنا مثلا خن حق زلون خل عدل خن فتر نخلينا لو لم نتلني بلاس لتوزل له أبالي خن لتوزل له سرحتني عندنا باكيجات اللونه كم بانكي لتزجاجي باكيجات اللونه ساتهم له باكيج ملو النت أفتو أو لا سرحتني لتا محبر دك سوات سلو سرحتني محجز له حدا عوي أدفانتج لنا نوصل نجاري كان بتوسخي تقول له أبال عندنا تأبالات بالتفلالي ملكوعو بالتفلالي زرف لتسماري أبال لسلزخونه بنقدر لتسماري أبال بنقدر درجة لقاح محجز نخل ياو تلقاح درجة قدمي هي كان حق زلو عدل نفتر نخل بلا سفتن دققتنا نعشتن أفتن ما أخلو تفتن عبيت نقدر زلو بو درجة نحجزنا نخد نخلينا على توزينات التلفزيون تقرأي زوم كساب حزز تخطاتلكم ومي مسميرهم سلات من كتالكم كبرت يابلنا ببزر لغمو سنة يجزاء